بسم الله ፍጽም ሰላም ናይ እግዚአብሔር አምላክ መስኩታትና ሆን ፍቁራት አሓተን ሓተን ከመልሃቱ በበዘለኹም ቦታ ሰላም ተነ ባን ተስፋዬ ናይ ፕሮጀክትን ይተሚና አብዛ ሓለፈ መጽሐፈ ጥያሱ ወዲ ሰራት ምዕራፍ 16-17 ሒዘ ቀርበ ነይረ ሕዝን ካብቲ ዝሓለፈ ዝቕጽል ኮይኑ ምዕራፍ 18-19 ሒዘ ቀርበ ኣለኹ መልካም ጊዜ ምዕራፍ 18 ዕቤት እግዚአብሔር እቲ ንዘለዓለም ሕያው ኮይኑ ዝነብር እግዚአብሔር ንዓለም ብምሉኡ ፈጠሮ ቁኑዕ ተባሂሉ ዝጽዋዕ ንሱ በይኑ እዩ ይዘክኡ ካልእ ሓደ እኳ የልወን ንዓለም ብሓይሊ ዝመርሕ ንሱ እዩ ኩሉ ፍጥረት ካንኡ ይእዘዝ ንጉስ ኩሉ ፍጥረት ንሱ እዩ ብስልጣን ድማ ነቲ ቅዱስ ካብቲ ዘይቅዱስ ይፈልዮ እግዚአብሔር ዝገብሮ ተጠንቂቁ ክግለጽ ንሓደ እኳ ሓይሊ ኣይተውሃወን ክምርምሮ ዝኽእል እውን እኳ ሓደ እኳ የልወን ንግርማ ሓይሊ ክምዝን ዝኽእል ማንም የለን ነቲ ኩሉ ዛንታ ገባር ምሕረቱ ክነግር ዝኽእል መን እዩ ክተጉድለሉ ወይ ክትስኸሉ ኣይከኣልን እዩ ነቲ ናይ እግዚአብሔር አደናቂ ነገራት ክትኣስሮ እውን ኣይከኣልን እዩ ሰብ ዛንታ ወዲአ ኣብ ዝለሉ ገና ይጅምር ከም ዘሎ ይፍለጦ ክትርክ ከሎ ደው እንተበለ ከዓ ኣበይ ከም ዝበጽሕ ይጠፍኦ ሰብ ኩንቲ እዩ ሰብ እንታይ እዩ እንታይ ረብሓ ከለዎ ናይ ወዲ ሰብ ጽቡቕን ክፉእን ኣብ ምንታይ እዩ ዘሎ ሓደ ሰብ 100 ዓመት እንተደኣ ጸኒሑ ብዙሕ እዩ እዘን ዓመታት እዚአን ምስ ዘለኣለማውነት ተመዛዚነን ግና ካብ ባሕሪ ከም ሓንቲ ነጥቢ ማይ ካብ ሕፃኻ ከም ሓንቲ ጸጸር ውሕዳት እየን በዚ ምክንያት ከዓ እዩ እግዚአብሔር ንደቂ ሰብ ዝዕበሶም ምሕረት ከዓ ውትሒ ዘፍሰሎም ርእዩ መወዳእትኦም ክፉእ ከም ዝኾነ ይፈልጥ እሞ ኣብዙሕ ምሕረት ይገብረሎም ሰብ ክርህርህ ከሎ ንጎረቤቱ እዩ ዝርህርህ እግዚአብሔር ግና ንኹሉ ፍጥረት እዩ ዝርህርህ ይግስጾም ይሙዕዶም ይምህሮም ከምቲ ጓሳ ንመጓስኡ ዝምልሰን ናብኡ ከም ዝምለሱ ይገብሮም ተግሳጹን ዝቕበሉን ትእዛዙን ክፍጽሙ ሃረር ንዝብሉን ሰባት ይርህረሎም እዩ ሕያውነትን ምጽዋትን ወደየ ንሰናይ ግብረኻ ወቐሳ ይትሕወሰሉ ምጽዋት ክትህብ ከለኻ ድማ ገለ ዘጉህ ቃል ኣይትዛረብ ዛዕዛዕታ ዶ ነቲ ዝቃጸል ዋዒ ፀሓይ ኣየዝሕሉን እዩ ከምኡ ከዓ ካብ ህያው ልዙብ ዘረባ ይበልጽ እወ ካብ ህያው ልዙብ ዘረባ ይበልጽ ህያው ኮነ ልዙብ ዘረባ ከዓ ጸጋው ዝበዝሕሉ ሰብ እየን ዝርከባ ዓሻ ሰብ ክብለጥ ስለ ዝደሊ ብህያውነት ኣይህብን እዩ እንተሃበ ከዓ በቂ ስለ ዝህብ ኣይሕጐስን እዩ ገዛ ርእስኻ ምምርማር ቅድሚ ምዝራብካ እንታይ ከም ትዛረብ ፍለጥ ከይትሓምም ከዓ ንህይወትካ ተኸናኸና ኣብ ፍርዲ ቅድሚ ምቕራብካ ሕልናኻ መርምር ብመዓልቲ ፍርድኻ ምሕረት ክትረክብ ኢኻ ብሕማም ከይትቐጽዓኻ ከለኻ ገዛ ርእስኻ ትሕት ኣብል ኣብ ኣፍ ደገ ሓጢኣት ከም ዘለኻ ምስ ፈለጥካ ተመለስ ንእግዚአብሔር መጽዋዕን ተገበርካ ብዝተኻኣለካ መጠን ቀልጢፍካ ክፈሎ ዒራ ብሞተ ክፍታሕ እየኢልካ ክሳዕ ትሞት ኣይትጸበ ግና መጽዋዓ ቅድሚ ምግባርካ ዓቕምኻ መርምር ከምቲ ንእግዚአብሔር ዝፋታተን ሰብ ኣይትኮን ድሕሪ ሞት መዓልቲ ኋዳ ከም ዘሎ እግዚአብሔር ገጹ ምስ መለሰ ከዓ መዓቱ ከም ዝፍንሕ ሕሰብ ክትጸግብ ከለኻ ጥሜት ከም ዘሎ ሕሰብ ክትህፍትን ከለኻ ከዓ ድኽነትን ስእነትን ከም ዘሎ ሕሰብ ካብ ንግሆ ክሳዕ ምሸት እኳ ኩነታት ክልወጡ ይኽእሉ እዮም እግዚአብሔር ድማ ቀልጢፉ ክዓብይ ይኽእል እዩ ጥበበኛ ሰብ ኣብ ዝገብሮ ኩሉ ጥንቁቕ እዩ ሓጢኣት ኣብ ዝበዝሐላ መዓልቲ እውን ክፉእ ከይገብር ይሕሎ በሊሕ ኣእምሮ ዘለዎ ሰብ ንጥበብ ይፈልጣ እዩ ንዝረኸባ ሰብ ከዓ ይውድሶ እቶም ጥበብ ዝመልኦ ዘረባ ሰሚዖም ዝርድኦም ሰባት
ንገዛእ ርእሶም ጥበበኛታት ይኾኑ። ተመሊሶም እውን ጥበብ ዝመልኦ ዘረባታት ይውስኡ። ገዛእ ርእስኻ ምግታእ ንስምዒትካ ተቆጻጸር ዳኣ እምበር ስጋኻ ብዝፈትዎ ነገር ኣይትመለኽ። ንስጋዊ ስምዒትካ ክትርዊ ንገዛእ ርእስኻ እንተደኣ ኮኒኻ ገዲፍካዮ መፍቶ ጸላእትኻ ክትከውን ኢኻ። እቲ ክቡር ዋግኡ ከየድክየካስ ኣዝዩ ሕንኩቕ ናብራ ክትነብር ኣይትድለ። ኣብ ሕሽኩልካ ሳንቲም ዘይብልኻ ከንስኻ ብገንዘብ ልቓሕ ዓብዪ ምሳሕ ክገብር እየልካ ንገዛእ ርእስኻ ለማናይ ኣይትግበር ይብለና። ምዕራፍ 19 ሓደ ሰብ ጻዕራም እኳ እንተኾነ ሰካራም እንተኮይኑ ሃብታም ክኸውን ኣይኽእልን እዩ። እቲ ንትሕዝትኡ ንእሽተን እያ ኢሉ ዝንዕቕ በብንእሽቶ ኸዓኑ እዩ። መስተን ሰበይቲ ንደባማት ሰባት የስሕትኦም። እቲ ምሳ መንዘራ ሰበይቲ ፍቕሪ ዝሓዘ ሰብ ጥፍኣቱ ይዕድም። ተቐዚፉ ክመውት እዩ። ክምሽምሽ ፍልሖ እውን ክበልዕዎ እዩ። ዘፍረዮ ውርሽኡ ንስ እዩ። ባዕለገ ዝኾነ ዘረባ እቲ ንኻልኦት ሰባት ቀልጢፉ ዝኣምን ሰብ ስሕቦ ኣእምሮ እዩ። እቲ ሓጢኣት ዝገብር ድማ ንገዛእ ርእሱ ይጐድእ። እቲ ብኽፍኣት ዝሕጐስ ክኾነን እዩ። እቲ ንገዛእ ርእሱ ካብ ስጋዊ ታሕጓስ ዝገትእ ግና ኣኽሊል ይደፍእ። ዘይጥርንፍ ዘረባ ቁም ነገር ዘይብሉ ዘረባ ግደፍ። ካብ ብዙሕ ክፍኣት ክትድሕን ኢኻ። ኣብ ዘረባ ንዝሰማዕኻዮ ኣይትደጋግሞ፣ ኣይክትጠዓስን ኢኻ። ንፈታዊኻ ኮነ ንጸላእኻ ኣይትዛረቦ። ሓጢኣት ዝኾነካ እንተዘይኮይኑ ነቲ ዝሰምዓኻዮ ንማንም ኣይትንገሮ። እቲ ዝሰምዐካ ዝኽቲ ተዓዚብካ ኣሎ። ቀልጢፉ ወይ ደንጉ ድማ ክጸልአካ እዩ። ሰማዕኻዮ ምስጢር ዶ ኣለካ? ኣባኻ ይሙት ኣዮኻ ኣይትፍራሕ። ተተኲሳ ኣይወፅን እዩ። ዓሻ ሰብ ምስጢር እንተሰምዐ ክዓቁር ስለ ዘይኽእል ከምታ ክትወልድ እትፀዓር ሰበይቲ ይቕለሉ። ከምቲ ኣብ ዳንጋ ዝወግአ ኲናት ክተውፅኦ እትህወኽ ዓሻ ዝሰምዖ ምስጢር ክሳዕ ዘውፅኦ ይህወኽ። ዓርክኻ ጌጋ ከም ዝገበረ እንተሰማዕኻ ሕተቶ ምናልባሽ ኣይገበሮን ይኸውን። ሓቂ እንተኾነ ድማ ካልኣይ የደግመን እዩ። ጎረቤትካ ሓደ ነገር ተዛሪቦ ኣሎ ክብሉ እንተሰማዕኻ ምናልባሽ ኣይተዛረቦን ይኸውን እዩ እሞ ብዛዕባ እቲ ነገር ሕተቶ። ተዛሪቦ እንተኮይኑ ድማ ኣይደግሞን እዩ። ብዛዕባ ፈታዊኻ ሕማቕ ነገር እንተሰማዕኻ ብዛዕባኡ ሕተቶ። ሓሰት ክኸውን ይኽእል እዩ። ሰማዕኻዮ ዝበለ ነገር ኣይትእመን። ሓደ ሰብ ብዘይ ምስትውዓል ክስሕት ይኽእል እዩ። ብመላሓሱ ዘይሰሓተ መን ኣሎ? ምስ ጎረቤትካ ቅድሚ ምብኣስካ እቲ ብዛዕባኡ ዝሰማዕኻዮ ሓቂ ምዃኑን ዘይምዃኑን ምእንቲ ክትፈልጥ ሕተቶ። ካብኡ እንድሓር ሕጊ ልዑል ኣምላኽ ብዙሑት ንኽገብር ሕደገሉ። ቁጡዕ ኣይትኹን። ቅቡል ከም እትኸውን ዝገብረካ ቀዳማይ ነገር ንእግዚኣብሔር ምፍራሕ እዩ። ጥበበኛ እንተደኣ ኮንካ እግዚኣብሔር ከፍክረካ እዩ። ህይወት ዝህብ ስርዓት ስለ ዝኾነ ንትእዛዛት እግዚኣብሔር ፍለጦ። እቶም ንእኡ ዘሐጉሶ ዝገብሩ ፍርኦም ዘለኣለማዊ ህይወት ረኺቦም ክሕጐሱ እዮም። ሓቀኛ ጥበብ ምፍላጥ ጥበብ ዝበሃል ብምሉኡ ንእግዚኣብሔር ምፍራሕ ማለት እዩ። ጥበብ ኣብ ዘለዎ ከዓ ፍጽም ሕጊ ኣሎ። ነቲ ኩሉ ዝኽእል ኣምላኽ ምፍላጥ እውን እዩ። ሓደ ገልጋሊ ንጎይቱ ምእዛዝ እንተኣበየ ዳሓር ግና ተመሊሱ እኳ እንተተኣዘዘ ነቲ ዝሕግዞ ይቖጥዖ። ፍልጠት ኩፋኣት ግና ጥበብ ኣይኮነን። ምኽሪ ሓጥኣን ምስዓብ ድማ ምስትውዓል ኣይኮነን። ንኽፉእ ነገር ደኣ ኮይኑ እምበር በሊሕ ሰብ ኣሎ። ጥበብ ዘይብሉ ዓሻ ሰብካ ኣሎ። ካብቲ ጥበብ ዝመልኦ መፍረሲ ሕጊ ዝኾነ ሰብ ንእግዚኣብሔር ዝፈርሕ በሊሕ ኣእምሮ ዘይብሉ ሰብ ይሐይሽ። ተጠራጠርን ዘይቆንዕን ብልሂ ኣሎ። ኣብ ሞጎት ንኽስዕሩ ፍርዲ ዝቕንኑ ሰባት እውን ኣለዉ። ከምስል ደንዩ ዝበኪ ጐሊሓ ኣሎ። ብውሽጢ ግና ተንኰል ዝመልአ እዩ። ገጹ ይሓብእ ዘይስማዕ ይመስል። ክሪአኒ ዝኽእል ሓደ እኳ የልዎን ኣብ ዝብለሉ እዋን ግና
ተወሊጽካ ኸኸይድ እዩ ሰኣነ ዓቕሙኳ ካብ ምሕጣ ዓድን ተዋዓለ ሞደሎ ምስ ረኸበ ክገብር እዩ ሰብ ብገጹ ዝፍለጥ መስተውዓል ሰብ ክትረክብ ከለኻ ድማ ብገጹ ዝፍለጥ ማንነት ሓደ ሰብ ክትፈልጥ ተደሊኻ ኣካዳድንኡ ኣሰሓቅኡ ኣካይዱ ተመልከት ይብለና ቅዱስ ቃሉ አሜን ስለ ቃሉ የቃላዊት ቅዱስ ይዘህራውሃ ስኸርስ ተመስገነ ይሁን ናይ ተኛ ያስወድ ስራ ጸጋ በረከት ይሕደረና መበል ዒስራ ኣብ ቀጻላይ ሶሙን ይቕጽል ናብ ሽሳት ይብለና እግዚአብሔር አምላክና አሜን ወደ አስተርፋ አፈል ሰማዕት ታረመልስ ፋት እግዚአብሔር ሉል አሜን ቆየ